ሰላም ሰላም፣ ኣብ ዝተፈላለየ ኩርናዓት ዓለም ኮንኩም መደባትና ትከታተሉ ተኸታተልቲ ሰመረ ሜድያ፣ እቶም ሳብስክራይብ ዘይገበርኩም ሳብስክራይብ እንዳገበርኩም፣ እቶም ሳብስክራይብ ዝገበርኩም ድማ ላይክ ሸር እንዳገበርኩም፣ ዩቱብ እውን ናብ ኩሉ ከባጽሖ ስለ ዝኾነ ላይክ ጌርኩም ነዚ ቪድዮ ጀምርዎ ማለት እዩ። ስለዚ ሎማዓንቲ ድማ ብዛዕባ ናይ ውልቃዊ ምዕባለ ወይ ድማ ብዛዕባ ዘለናዮ ሲዝን ወቕትኻ ተረዳእ ዝብል ኣርእስቲ ኮይኑ፣ ብዛዕባ ናይ ውልቃዊ ምዕባለ ወይ ድማ ፐርሰናል ዲቨሎፕመንት ዘተኮረ ይኸውን ማለት እዩ። ኣርእስትና ድማ ኣንደርስታንድ ዘ ሲዝን ዝብል ይኸውን። ሕጂ ኣንደርስታንድ ዘ ሲዝን፣ ኖውን ዘ ሲዝን ክልተ ዝተፈላለዩ ጫፋት እዮም። ሕጂ ነቲ ሲዝን ዘለኻዮ ሲዝን ተረዲእኻዮ ምስቲ ሲዝን ዝኸይድ ዘሎ ስራሕ ምስራሕን ነቲ ሲዝን ፈሊጥካዮ ግን ምስኡ ዘይከይድ ስራሕ እንተ ደኣ ትሰርሕ ኣለኻ ኮንካ ክልተ ዝተፈላለዩ እዮም ማለት እዩ። ሕጂ ምፍላጥ በይኑ እዩ፣ ምርዳእ ከኣ በይኑ እዩ። ምፍላጥ ፈሊጥካዮ ስቅ ክትብል ትኽእል ኢኻ። 21 ክፍለ ዘበን፣ ዘበን ሓበሬታ፣ ዘበነ ቴክኖሎጂ ምህላውና ኩላትና ንፈልጦ ኢና። ግን ንዕኡ ፈሊጥና እንተ ደኣ ተረዲእናዮ ምስኡ ዝኸይድ ስራሕ ኢና ከኣ ንሰርሕ፣ ምስኡ ዝኸይድ መደባት ኢና ከኣ ንደሊ። እንተ ደኣ ርኢናዮ ሕጂ ዘበነ ሮቦት እዩ፣ ዘበነ ሓበሬታ እዩ፣ ዘበነ ቴክኖሎጂ እዩ። ኣብዚ ዘበን እዚ፣ ኣብዚ ዘበነ ሓበሬታ፣ ዘበነ ቴክኖሎጂ እንከለና እንተ ደኣ ክንሓርስ እንተ ደኣ ንሓስብ ኣለና ኮይንና፣ እንታይ ሓደ ክፍለ ዘበን ንድሕሪት ተመሊስና ኣለና፣ ኣብ ዘበነ ሕርሻ ተመሊስና ኣለና ማለት እዩ። ኣብ ዘበነ ሕርሻ እንተ ደኣ ኣለና ኮይንና፣ ሃብታም ክትከውን እንተ ደኣ ኮንካ ኣብ ዘበነ ሕርሻ ገጅፍ ዝኾነ ሜረት እዩ ዘድልየካ ማለት እዩ። ኣብ ዘበነ ሓበሬታን ዘበነ ቴክኖሎጂን እንከለኻ ግን እንታይ እዩ ዘገድሰካ እንተ ደኣ ኢልካ፣ ሓበሬታን ምስኡ ዝኸይድ ፍልጠትን እዩ ዘገድሰካ ማለት እዩ። ስለዚ ብዛዕባ እዚ ፈላሊና ክንርኢ ኢና። እዞም ኣብ ንርኣዮም ሕጂ፣ እዞም ኣግራብ ከምዚ ንሪኦም ዘለና ነዚ ሲዝን ተረዲኦም እዮም ዘለዉ ማለት ፈሊጦም ነይሮም እንተዝኾኑ እዛ ገረብ ሓጋይ እንከሎ ጉንዲ ጥራሕ ኮይና፣ ወላ ማይ መፂ እንከሎ ኣይመገደሳን፣ ጉንዲ ጥራሕ ኮይና ደው ምበለት ማለት እዩ። ክረምቲ እንከሎ ከዓ ትልምዕ ወይ ድማ ኣብ ሳመር ከዓ ምስ ለምዐት ኣብ ሓጋይ ምስ ኮነ ከዓ ኣይምነቐፀትን ወይ ድማ ትቆፅላ ኣይመርገፈትን፣ ዓምቢባ ፍረ ኣይምፈረየትን። ነቲ ሲዝን ተረዲኣቶ ስለ ዘላ ግን ሓጋይ ክኸውን ከሎ ቆፅላ ተርግፍ፣ ፅድያ ክኸውን ከሎ ትጥጥዕ፣ ጨንፈር ቆፅለ መፅሊ ተውፅእ፣ ኣብ ክራማት ዓምቢባ ትፈሪ፣ ኣብ ቀውዒ ከዓ ፍረና ንዓፅድ ማለት እዩ። ስለዚ ነዚ ሲዝን ተረዲኣቶ ስለ ዘላ እያ ማለት። ንሕና ድማ ልክዕ ከምዛ ገረብ ነዚ ሲዝን ተረዲእና ምስቲ ሲዝን ዝኸይድ ስራሕ እዩ ዘገድሰና ዘሎ ኣብዚ ግዜ እዚ ማለት እዩ። ንኣብነት ኣብዚ ግዜ እዚ ኣብ ዝተፈላለየ ቦታ ከም ንሪኦ ወይ ድማ ከም ንዕዘቦ ከም ንሰምዖ ኣብ ከባቢና ስራሕ የለን፣ ስራሕ የለን። ኣብ ቀዳማይ ዓለም ትኸይድ ስራሕ የለን፣ ኣብ ሳልሳይ ዓለም ትኸይድ ስራሕ የለን፣ ኣብ ካልኣይ ዓለም ትኸይድ ስራሕ የለን። ስለዚ ኖ ጆብ ኖ ማኒ፣ እንታይ ኢኻ እሞ ክትገብር ዘለካ? ናበይ ኢኸ ከይዱ ስራሕ ከ? ናይ ብሓቂ ድዩ ስራሓት ዘየለ? ናበይ ኢኸ ከይዱ እቲ ስራሓት እንተ ደኣ ኢልና ከኣኒ ቴክኖሎጂ ወሲድዎ ዘሎ። ቀደም ቶዮታ ካምፓኒ ክሳብ ክንደይ ዝኣኽሉ ሰራሕተኛታት እዩ ዘስርሕ ነይሩ። ኣብዚ ሰዓት እዚ ግን ብሓንቲ ማሽን እንታይ ገይሩ ተተኪኡ ኣሎ ማለት እዩ። እቶም 30,000 40,000 ዝኣኽሉ እንድሕር ደኣ ዝሰርሑ ነይሮም ኮይኖም ኣብ ቶዮታ ካምፓኒ፣ ኣብ ናይ ቶዮታ ካምፓኒ ብሓንቲ ማሽን ብክልተ ማሽን እንታይ ኮይኖም ኣለዉ? ተተኪኦም ኣለዉ። ናበይ ከይዶም ኣለዉ እዚኦም እንተ ደኣ ኢልና ነቲ ሲዝን ክርድእዎ ስለ ዘይከኣሉ በቲ ሲዝን ተተኪኦም ኣለዉ። እንዳተተኻኽአ እንዳተተኻኽአ እዩ ዝኸይድ ዘሎ ማለት እዩ። ቀደም እንተ ደኣ ርኢናየን ሞባይል ንጥቀመለን ዝነበርና እዘን ናይ ገዛ ሞባይል ንሳተን ኢና ንጥቀም ነርና። ኖኪያ መፂኡ ንዐን ኣውዲቕወን። ንኖኪያ ከዓ ሎሚ ኖኪያ ኣለዋ ግን ብዙሓት ዘን ስማርትፎን ዝተባህላ ከዓ እዘን ሳምሰንግ፣ ኣንድሮይድ፣ ኣፕል፣ ዘን ኣይፎን እናተባህላ ከዓ እንዳተክአን ይኸዳ ኣለዋ። ስለዚ እንታይ እንዳኾነ ከይዳ ኣሎ እንተ ደኣ ኢልና እንዳተተኻኽአ እንዳተተኻኽአ ይኸይድ ኣሎ። ስለዚ ንሕና ድማ ነቲ ሲዝን ተረዲእናዮ እንተ ደኣ ጸኒሕና ምስቲ ሲዝን ዝኸይድ ስራሕ ኢና ንሰርሕ። ብዝኾነ ቴክኖሎጂን ብዝኾነ ሮቦትን ከዓ ክንትካእ ኣይንኽእልን። ኣማዞን እንተ ደኣ ርኢናዮ ሕጂ ክሳብ ክንደይ ዝኣኽሉ ሰራሕተኛታት እዩ ሰጒጉ ኣብዚ 2024? ክንደይ ዝኣኽሉ ሮቦት እዩ ከምፂኡ? ከም መስርሓይ እውን ክትሪኦ እንተ ደኣ ኮንካ ነየናይ ኢኻ ክትመርፅ? ነቲ ማሽን ነቲ ሮቦት? ምክንያቱ ማሽን ደኺመ ይብልኒ፣ ፀሚአ ይብልኒ እዩ፣ ክዕርፍ ኣይብልኒ፣ ዝኾነ ነገራት ስለ ዘይብል ከም መስርሓይ መጠን ድማ ንዑ ሓንሳብ ኢንቨስት ምስ ገበርካ ብኡ ጌርካ ስራሕኻ ንክትሰርሖ እዩ ዘዋፃካ ማለት እዩ። ምክንያቱ ወዲ ሰብ ደኺመ ክብለካ እዩ፣ ፀሚአ ክብለካ እዩ፣ ዝሰርሓሉ ሰዓታት ድሩት እዩ፣ ደሞዝ ወሰኸኒ ክብል እዩ፣ ጓል ኣንስተይቲ እንተ ደኣ ኮይና ናይ ጥንሲ ናይ ሕርሲ እናበለ ስራሕኻ ከም ትደልዮ እውን ክትከኣልካ ስለ ዘይክእል ማለት እዩ። ስለዚ ኣበየናይ ዓይነት ስራሕ ኢና ንሰርሕ ዘለና ክንርድኦ፣ ነዚ ዘለናዮ ሲዝን ክንርድኦ ተረዲእና ድማ ምስኡ ዝኸይድ ስራሓት ኢና ክንሰርሕ ክንክእል ዘለና። እቲ ናትና ኣመለኻኽታና እዩ ከዓ ንኩሉ ነገር። ኩሉ ግዜ እንታይ ዝበሃል ኣሎ? ኣመለኻኽታኻ እዩ በራኺኻ። ስለዚ ኣመለኻኽታኻ ክሳብ ዝኾነ ብራኸኻ ከዓኒ እቲ ናትካ ኣመለኻኽታ ካብ ሕጂ ጀሚሩ ነቲ ሲዝን ተረዲእኻ ምስቲ ሲዝን ዝኸይድ ስራሕ ክትሰርሕ ክትክእል ኣለካ ማለት እዩ። ኩሉ ግዜ ቁጠባ ናይ ዓለም እንታይ እንዳኾነ እዩ ዝኸይድ ዘሎ? እንዳንቆልቆለ እዩ ዝኸይድ ዘሎ። ስራሕ ስእነት ከዓ ኩሉ ግዜ እንታይ እንዳኾነ እዩ ዝኸይድ ዘሎ? እንዳለዓለ እዩ ዝኸይድ ዘሎ። ኩሉ ግዜ ኣብ ቅኑዕ ቦታ ምህላውካ ጥራሕ እኹል ኣይኮነን። Sometime is not enough to be in the right place። ኣብቲ ቅኑዕ ቦታ ምህላወይ ጥራይ ኣነ እኹል ኣይኮነን። ሕጂ ንኣብነት እንዳ ጅም እቲ ቅኑዕ ቦታ ትኽክለኛ ቦታ እዩ። ኣብ እንዳ ጅም ተመዝጊበ ወርሒ ሙሉእ ኣብኡ ከይደ ደው ኢለ ናይ ዝመጻኹ ወይ ድማ ኣዕሊለ ናይ ዝመጻኹ ጥራሕ ነቲ ደልየ ዘለኹ ብቕዓት ወይ ድማ ነቲ ደልየ ዘለኹ ፊትነስ ክረክብ ኣይክእልን እየ። ኣብኡ ከይደ ኣብቲ ትኽክለኛ ቦታ ምስ ዝሰርሕ ወይ ድማ እቲ ዝግብኣኒ ምንቅስቓስ ምስ ዝገብር እየ ነቲ ደልየ ዘለኹ ውጽኢት ከምጽእ ዝኽእል። ኣብ ቀዳማይ ዓለም ኣመሪካ ስለ ዝሃለኹ፣ ኣብ ቀዳማይ ዓለም ኢንግላንድ ወይ ድማ ዓዲ እንግሊዝ ስለ ዝሃለኹ፣ ጀርመን ስለ ዝሃለኹ እኹል ኣይኮነን ማለት እዩ። ስለዚ ምስኡ ዝኸይድ ነቲ ሲዝን ተረዲኤ ምስኡ ዝኸይድ ስራሓት ክሰርሕ ክኽእል ኣለኒ ማለት እዩ። ስለዚ እኹል ኣይኮነን። እዚ ዘለናዮ ናይ ዓለምና ቁጠባ ከዓ ክርድኦ ክንክእል ኣለና። እንታይ ኮይኑ እዩ ዘንቆልቁል ዘሎ? ተራሪእናዮ ሕጂ ቀደም ኣብ ሓደ ሱፐር ማርኬት ኣቲኻ ብሓንቲ ዓረብያ ኣስቤዛ ምልእ ኣቢልካ ትወፅእ ነርካ። ሎሚ ግን እንታይ ዝኸውን ዘሎ? ኣማዞን ዝበሃል መፂኡ ከዓ ንኩሉ ነገራት ከውድቆ ክኢሉ። ቀደም እንተዳሪእናዮ በዓል ኮዳክ ካምፓኒ ዝበሃል ዓብዪ ዝኾነ ካምፓኒ ነይሩ። ኣብ ሰዓት እዚ ግን መን ተኪእዎ ኣሎ ማለት እዩ ንዕኡ? ንበዓል ኖኪያ መን ተኪእዎ ኣሎ እንተ ኢልና ከዓኒ እዚ ታች ወይ ድማ እዘን ታች ስክሪን ንብለን ሞባይላት ዝተፈላለየ በዓል ኣንድሮይድ ተኪኤን ኣሎ። ኩሉ ግዜ እንታይ እንዳኾነ እዩ? እንዳተተኻኸአ እንዳተተኻኸአ እዩ ዝኸይድ ዘሎ። ስለዚ ነቲ ሲዝን ክርድኦ ክንክእል ኣለና። እዚ ኢ-ኮመርስ ዝበሃሉ ነቲ ዋልማርት ዝበሃል ከዓ ዓብሊልዎ ወይ ድማ ተኪእዎ። ኣማዞን መፂኡ ከዓ ንዓለም ሙሉእ እንታይ ይገብሮ ኣሎ? ይትክኦ ኣሎ ማለት እዩ። ስለዚ እቲ እንዳተተኻኸአ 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 እዩ ዝኸይድ ዘሎ። ንሕና ከዓ ነቲ ሲዝን ተረዲእና ክትካእ ዘይክእል ስራሕ፣ ቀፃልነት ዘለዎ ስራሓት ከዓ ክንሰርሕ ክንክእል ኣለና። እቲ ናትና ፓራዳይም ሽፍት ንብሎ ወይ ድማ እቲ ናትና ኣመላኻኽታ። ሕጂ ንኣብነት ንቁፅሪ 9 ኣነ በዚ ኮይነ እንተ ደኣ ዝሪኣ ኣለኹ ቁፅሪ 9 ክብለኩም እየ፣ ብኡ ኮንኩም ክትሪእዋ ከለኹም ድማ ቁፅሪ 6 እያ ትኸውን ዘላ ማለት እዩ። ስለዚ ናትና ኣመላኻኽታ ኣብታ ቁፅሪ ዘለና ኣረኣእያ እንተ ደኣ ዘይቀይርና ክልቴና ክንበኣስ ኢና። ኣነ ቁኑዕ ኣለኹ፣ ንስኹም ከዓ ቁኑዓት ኣለኹም በቲ ትሪእዎ ዘለኹም። ስለዚ ኣብቲ ኣመላኻኽታና እዩ ከዓ ከብል ዘለዎ፣ ክቅየር ዘለዎ። ኣብ ዝኾነ ስራሕ ቅድሚ ስራሕና ኣብ ዝኾነ ነገር ምኻድና እቲ ናትና ኣመላኻኽታ። ንኣብነት እንተ ደኣ ርኢናዮም ክልተ እንስሳታት ኣለዉ፣ ጠበቕን ሳሬትን። ጠበቅ ኩሉ ግዜ መግቡ ንምምፃእ ኩሉ ግዜ እንታይ ኣብቲ ቦታ ስራሕ ክወፍር ክኽእል ኣለዎ። ሳሬት ግን መግባ ንምምፃእ ኣብቲ ቦታ ስራሕ እንዳኸደት ግን መግቢ ከምፃላ ዝኽእል ሓደ ዓለባ ወይ ድማ ሓደ መርበብ ትሃንፅ እሞ ፅባሕ ንግሆ ኣብቲ ንሳ ዘየለትሉ ግዜ ከማን እቲ እንታይ ይገብር? ብኡ ንክሓልፉ ክብሉ በዓል ሃማርዮም ዝተፈላለዩ ሓሰኻ ኣብኡ ተታሒዞም ዝፀንሑ እሞ ንሳ ዝፀንሐ ፀኒሓ መግባ ትበልዕ ማለት እዩ። ጠበቕ ግን እንተ ደኣ ሓንሳብ ሓሚሙ ድዩ ወይ ድማ እንተ ደኣ ሰንኪሉ ካብቲ ቦታ ስራሕ እንተ ደኣ ዘይተረኺቡ ክሕዘሉ ዝኽእል ወይ ድማ መግቢ ክሰርሓሉ ዝኽእል ኣካል የብሉን። ንዓ ሓሚምካ ኢኻ፣ ንዓ ሰንኪልካ ኢኻ እሞ ኢሎም በዓል ሃመማ ከዓ ጠበቕ ንዓ ብልዓና ኢሎም ከዓ ኣይመፅኡን እዮም ማለት እዩ። ስለዚ እቲ ናትና ስራሕ ከዓ ኩሉ ግዜ ኣብቲ ተቆፃሪ ዝበሃል መንገዲ እንተ ደኣ ንሰርሕ ኣለና ኮይና ፅቡቕ፣ ግን ህይወትና ክንቅይር ኣይንኽእልን ኢና። ህይወትና ክንቅይር እዩ ከዓ ተደልዩ ዘሎ ከዓ። ምክንያቱ እንተ ደኣ መዋእልካ ተቆፂርካ ትሰርሕ ኣለኻ ኮንካ ሓደ መዓልቲ ካብቲ ተቆፂርካሉ ዘለኻ እንተ ደኣ ኣቋሪፅካ እቲ ናትካ ኣታዊ ከዓ ምስኡ ከቋርፅ እዩ። ምንጪ ኣታዊ ሓደ ሲስተም እንተ ደኣ ሃኒፅካ ከምዚ ናይ መግቢ ከምፃላ ዝኽእል ተሃንፆ ዓለባ ተሃንፆ ሳሬት፣ ንሕና ከዓ ሓደ ሲስተም እንተ ደኣ ሃኒፅካ ግን ንስኻ ኣብቲ ዘየለኻሉ ግዜ ወላ እንታይ ይገብር እዩ? ኣታዊ ከምፃልካ ይኽእል እዩ ማለት እቲ ሲስተም ናትካ ዝተፈላለየ ህንፃታት ክኸውን ይኽእል ገለ። ሕጂ ኣብዚ ግዜ እዚ ድማ ብዙሕ ብንእሽቶ ነገራት ተበጊስካ ሓደ ሲስተም ክትሃንፀሉ ትኽእል ከዓኒ ብዙሕ እዩ ዘሎ። ሕጂ እንታይ እዩ እቲ ንሕና ዘድሊ ዘሎ? ኣመለኻኽታና እዩ ክቕየር ዘለዎ ማለት እዩ። ስለዚ ኣመለኻኽታና ከዓኒ ኣብ ሓደ ነገር ንሪኦ ንሓስቦ ካብኡ ዳሕራይ ነተግብሮ። መጀመርታ ትሓስቦ ሽዑ ትሪኦ ካብኡ ተተግብሮ ትደሊኻዮ ዘለኻ ውፅኢት ከዓ ትረክብ ማለት እዩ። ንኣብነት ኣነ እንተ ደኣ ብፀሊም ዳቢስታ ገይረ ንፀሓይ ዝሪኣ ኣለኹ ኮይነ ፀላም ኮይና እያ ትረኣየኒ ወይ ድማ ከምዚ ህስስ ዝበለ ኮይኑ እዩ ክረኣየኒ። ግን እታ ፀሓይ ኣይኮነትን ተቐይራ፣ እንታይ ደኣ ኣነ ኣብ ልዕሊ ፀሓይ ዘለና ኣመለኻኽታ እየ ቀይረ ዘለኹ። ዘሰይም ቀይሕ ዳቢስታ ገይረ እንተ ደኣ ርእያ ከዓኒ ቀይሕ፣ ብጫ፣ ቀጠልያ በብቲ ዝረኣኽዎ ሕብሪ እያ ክተርእየኒ ማለት እዩ። ኣነ እየ ግን ኣመለኻኽታይ ኣብታ ፀሓይ ቀይረ ዘለኹ እምበር እታ ፀሓይ ኣይኮነትን ተቐይራ ዘላ ማለት እዩ። ስለዚ ኣመለኻኽታና ኣብዚ ግዜ እዚ ኣብዚ 21 ክፍለ ዘበን ምህላውና፣ ዘበነ ሓበሬታን ዘበነ ቴክኖሎጂን ምህላውና ከዓኒ እቲ ቀንዲ ክመፅእ ዘለዎ ናትና ኣመለኻኽታ እዩ ክኸውን ዘለዎ ማለት እዩ። ናትና ኣመለኻኽታ እንተ ደኣ ዘይተቐይሩ ወላ ሓደ ነገር ወላ ሓደ ነገር ክንቅይር ኣይንኽእልን ኢና። ተቖፂርና እንተ ደኣ ንሰርሕ ኣለና ኮይንና ከዓኒ ወላ ሓደ ነገር እቲ ደሊናዮ ዘለና ምንጪ ወይ ድማ እቲ ደሊናዮ ዘለና ኣታዊ ኣብ ግዜኡን ኣብ ሰዓቱን ክንረኽቦ ኣይንኽእልን ኢና። ምክንያቱ ምቑፃር ማለት ምእሳር ማለት እዩ ዝብሉ። ሕጂ ናይ ሮበርት ኪያዛኪ ካሽ ኤንድ ፍሎው ኳድራንት ትብል መፅሓፍ ባይዘወይ ክተንብብዎን ይመኽረኩም። ናይ ሮበርት ኪያዛኪ ፅሑፋት ብዙሕ እዩ ዘሎ። በዓል ሪች ዳድ ፑር ዳድ፣ ወዲ ሃብታምን ወዲ ድኻን፣ ካሽ ኤንድ ፍሎው ኳድራንት፣ ከምኡውን ቢዝነስ ኦፍ 21 ሰንቸሪ ትብል፣ እዘን መፅሓፍ እዚኣተን ከንብብዎን ከዘኻኽረኩም ፈቱ። ሕጂ ደቂ ሰባት ብኣርባዕተ መንገዲ ኢና ኣታዊ ንእቲ ኢሉ እዩ ኣብኡ ኣቢልዎ ዘሎ። ተቖፃሪ፣ ኣብታ ካሽ ኤንድ ፍሎው ኳድራንት ማለት እዩ፣ ተቖፃሪ ኢልዎ ኣሎ ሓደ ርብዒ። እቲ ካልኣይ ርብዒ ከዓ ነብሰ ቆፃሪ፣ እቲ ሳልሳይ ርብዒ ከዓ ወናኒ ቢዝነስ፣ እቲ ራብዓይ ርብዒ ድማ ኢንቨስተርስ ማለት እዩ። ሕጂ እዚ ተቆፃሪ ንብሎ እቲ ሙሉእ ግዜኻ ሸይጥካ ገንዘብ ክተምፅእ ከለኻ ማለት እዩ። ኣብ ትሕቲ ሰብ ተቆፂርካ ትሰርሕ፣ መምህር ኮንካ ኣብ ትሕቲ መንግስቲ ድዩ ወይ ድማ ኣብ ትሕቲ ሓደ ኣካል ተቆፂርካ ክትሰርሕ ከለኻ፣ ዶክተር ኮንካ ኣብ ትሕቲ መንግስቲ ድዩ ወይ ድማ ኣብ ትሕቲ ሓደ ሃብታም ተቆፂርካ ከተገልግል ከለኻ፣ ወይ ድማ ሚነዋሎ ኮንካ ከዓ ኣብ ሓደ ናይ ኮንስትራክሽን ኢንጂነር ድዩ ዝተፈላለየ በቲ ዘለካ ፍልጠት በቲ ዘለካ ግዜ ብኩሉ ነገራት ጉልበትካን ገለን ኩሉ ነገራት ከፊልካ ተምፅኦ ዋጋ ኢኻ ዝኸውን ዘሎ። ሓደ መዓልቲ እንተ ደኣ ካብቲ ስራሕ ተኣሊኻ ከዓኒ ናትካ ኣታዊ ከዓ የብቅዕ ኣሎ ኣብዚ ተቆፃሪ ንብሎ ማለት እዩ። ስለዚ ተፀባይ ደሞዝ ትኸውን ኣለኻ። ደሞዝ ክንብል ከለና ካብ ክልተ ቃል ዝመፀ ካብ ደምን ወዝን ዝብል ደምካን ወስካን ከፊልካ ተምፅኦ ኣታዊ እዩ ዝኸውን ዘሎ። ስለዚ ኩሉ ሰብ ብኡ እዩ ዝብገስ፣ ኣብኡ ክትነብር ግን ተመራፂ ኣይኮነን። ምክንያቱ ንስኻ እንተ ደኣ ትቕየር ኮንካ ወዲ ሰብ መዋእሉ ይሰርሕ እዩ፣ ግን መዋእሉ እዩ ዝበልዕ። ስለዚ መዋእልካ ክሳብ ትበልዕ ዝኾንካ ከዓኒ ኣብዚ ክትብገስ ኣለካ እምበር ኣብኡ ክትነብር ከዓ እንታይ ኣይኮነን፣ ተመካሪ ኣይኮነን ኢሉ እውን ኣቐሚጥዎ ኣሎ። ብዙሓት እዩ ድማ ዘርዚርዎም ዘለዉ ማለት እዩ። እቲ ካልኣይ ከዓኒ ነብሰ ቆፃሪ ወይ ድማ ሰልፍ ኢምፕሎይ እዩ ዝብል። እዚ ነብሰ ቆፃሪ ከዓ ኩሉ ግዜ ናይ ገዛእ ርእስኻ ዝኾነ ዋኒን ኣለካ ወይ ሎየር ኮንካ ናይ ገዛእ ርእስኻ ንእሽቶ ኦፊስ ኣለትካ፣ ጠበቓ ናይ ሕጊ ማለት እዩ። ወይ ድማ በዓል ድኳን ኮንካ ንእሽቶ ድኳን ኣለትካ ወይ ሱፐርማርኬት ኣለትካ ወይ ማኪና ኣለትካ፣ ገለ ነገር ትውንን ኢኻ። ስለዚ ኣብዚ ብዘይ ናትካ ሃላውነት ግን ትወኒንካዮ ዘለኻ ኣይሰርሕን እዩ። ሕጂ ድኳን ኮይና ኣብ ገዛኻ ኮንካ በርበረ ንዓ ተሸየጥ፣ ኮሚደረ ንዓ ተሸየጥ ኢልካ ክሳብ ክሸጦ ዘይከኣልካ ንስኻ ዝወነንካዮ ነታ ድኳን እንታይ ይመስለካ እምበር በታ ድኳን ኢኻ ተወኒንካ ዘለኻ። ታክሲ እውን እንተ ደኣ ኣለትካ ኮይና ኣየርፖርት ዲኻ ወይ ድማ ኣብ ካልእ ነገራት ከይዳ ባዕላ ክሳብ ክተምፅእ ዘይከኣለት ሰባት፣ እቶም ደሊኻዮም ዘለኻ ሰባት ክተምፅእ ክሳብ ዘይከኣለት፣ ባዕላ ሰሪሓ ኣታዊ ክሳብ ክትገብር ዘይከኣለት ወኒናትካ እያ ዘላ ማለት እዩ። ስለዚ እዚ ከዓ ነብሰ ቆፃሪ ንብሎ፣ ግን ገንዘብ ኣብዚ ይሓሽ ካብቲ ተቆፃሪ ኣብዚ ተሓይሽ ማለት እዩ። ግን ንስኻ ኣብዚ ዘለኻሉ ናትካ ኣታዊ ኣብዚ እውን የቋርፅ እዩ ማለት እዩ። እቲ ሳልሳይ ርብዒ ንብሎ ከዓኒ ወነንቲ ቢዝነስ፣ ቢዝነስ ኦነርስ ዝበሃሉ ማለት እዚኣቶም። ሕጂ እዚኦም እንታይ እዮም ዝገብሩ? ሓደ ምንጪ ኣታዊ እዮም ዝሃንፁ። ሕጂ እቲ ምንጪ ኣታዊ ከዓ ፅባሕ ንግሆ ንሳቶም ይሃልዉ ኣይሃልዉ ኣታዊ ይገብረሎም። ወላ ብህይወት ኣይሃልዉ ወላ ብዝተፈላለየ መልክዕ እንተ ደኣ ሞይቶምሲ ምንጪ ኣታዊ ሃኒፆም ስለ ዘለዉ፣ ሓደ ሲስተም ሃኒፆም ስለ ዘለዉ ኣታዊ የምፀሎም። ናይ ግዜ ናይ ገንዘብ ናፅነት ከዓ ይውንኑ እዞም ቢዝነስ ኦነርስ ዝበሃሉ። ዝተፈላለዩ ህንፃታት ክኾኑ ይኽእሉ፣ ገለ ገለ ውሑዳት ናይ ዓለም እቶም 5 ሚእታዊት ሃብቲ ናይ ዓለም እዮም ከዓ ነዚ ዝውንኑ። እቶም ራብዓይ ከዓ ኢንቨስተርስ እዮም። እዚኣቶም ድማ 5 ሚእታዊት ሃብቲ ናይ ዓለምን እቲ 95 ሚእታዊት ሃብቲ ናይ ዓለም ከዓ ወኒኖም ዝርከቡ እዮም። እዚኦም ከዓ ብገንዘቦም ገንዘብ ዘምፅኡ። ሕጂ ብዙሕ ዝበለ ብርክት ዝበለ ካብ ሃገር ናብ ሃገር ኢንቨስት ዝገብሩ ብዙሕ ገንዘብ ኣለዎም። በቲ ገንዘቦም ግን ብዙሕ ገንዘብ ዘምፅኡ እዮም ማለት እዩ። ስለዚ እቶም ቢዝነስ ኦነርስን እቶም ኢንቨስተርስን ኩሉ ግዜ 5 ሚእታዊት እዮም ብዝሖም፣ 95 ሚእታዊት ሃብቲ ናይ ዓለም እዮም ከዓ ዝውንኑ ማለት እዩ። እቶም ተቆፀርትን ነብሰ ቆፀርትን ንብለን ከዓኒ 95 ሚእታዊት እዮም ናቶም ብዝሖም፣ 5 ሚእታዊት ሃብቲ ናይ ዓለም እዮም ከዓ ዝውንኑ። ኢማጂን ንግበሮ ሕጂ ሓሙሽተ ባንስ ን95 ሰባት እስኪ ንምቅሎ ከክንደይ እዮም ክበፅሖም? ወላ ጥሒንካ ከማን ክበፅሖም ኣይክእልን እዩ ማለት እዩ። እዞም 5 ሚእታዊት ብዝሒ ናይ ዓለም ግን 95 ሚእታዊት ሃብቲ ናይ ዓለም ክቋደሱ ከለዉ ንዖም ኮይኖም ንኻልኦት ከዓ ይኾኑ ማለት እዩ። ስለዚ እዚ ግን ከምዚ ክኸውን እንከሎ ንሕና ኣበየናይ ንህሉ ኣበየናይ ንመርፅ እቲ ናትና ኣመለኻኽታ ወይ ድማ እቲ ናትና ኣቲቱድ ነቲ ዘለናዮ ሲዝን ምርዳእ የገድሰና። ነቲ ዘለናዮ ሲዝን እንተ ደኣ ዘይተረዲእና ከዓ ተቆፀርቲ ናይ ካልኦት ሰባትን ብኣስራሕቲ ኩሉ ግዜ እንዳተኣዘዝና ናይ ካልኦት ሰባት ተኣዘዝቲ ኮይንና ከዓ ንነብር ማለት እዩ። ናይ ገዛእ ርእስና ቢዝነስ ናይ ገዛእ ርእስና ሲስተም እንተ ደኣ ኣለና ኮይኑ ግን ሓለቓ ናይ ገዛእ ርእስና ኢና ንኸውን። ዝኾነ ዝእዝዘና የብልናን። ኣየናይ ኢና ክንመርፅ ተረኣየና ከዓኒ ፍሉጥ እዩ። ኣብዚ የማናይ ርብዒ ዝበልናዮ ወይ ድማ ኣብዚ ወነንቲ ቢዝነስን ኢንቨስተራትን ክንከውን እዩ። ንሱ ክንከውን ከዓ ብዘለና ከዓ ክንብገስ ንኽእል ኢና። ነዚ ዘለናዮ ሲዝን ጥራሕ ምርዳእ ዘድልየና። ዘበነ ሓበሬታን ዘበነ ቴክኖሎጂን ክሳብ ዝሃለና ከዓ ኣብዚ ግዜ እዚ ገጅፍ ሜረት ኣይኮነን ዘድልየና፣ ካልእ ኣይኮነን ዘድልየና። እንታይ ዘድልየና እንተ ደኣ ኢልና ሰፊሕ ዝኾነ ፍልጠት፣ ሰፊሕ ዝኾነ ሓበሬታ እዩ ዘድልየና። ናይ ሎማዓንቲ ዝነበረት ብዛዕባ እዚ ኣንደርስታንድ ዘ ሲዝን ትብል ነዚኣ እያ ትመስል ነይራ። ኣብ ዝተፈላለየ ቦታ ኢና ዘለና ካብዞም ኣርባዕተ ርብዕታት ማለት እዩ። ስለዚ ላይክ፣ ሸር፣ ሳብስክራይብ እናገበርኩም ናብ ኩሉ ሰብ ንክባፃሕ ሸር ግበርዎ። ኣብ ቀፃሊ እውን ዝተፈላለዩ መደባት ሒዝናልኩም ክንመፅእ ስለ ዝኾንና ሰላም ወሰናይ። Thank you.